ሽዳደሙየ፣ ሽዳደሙ፣ ሽዳደሙየ፣ ሽዳደሙ። እታ ትናፍቐኩም ቦታኹም ሓዲግኩማ ንመጻኹም ተመሊስኩም ክትኣትዉ። ኣብ ውሽጢ 100 ዘመናት ገነት ሓዲግዋ ዝወጸ፣ ዳግም ድማ ክርስቶስ ተሰቒሉ፣ ስግኡ ቆሪሱ፣ ደሙ ኣፍሲሱ፣ እታ ሓዲግዋ ዝነበረ ገነት ተመሊሱ ከም ዝኣተየ ናይና ታሪክ እውን እግዚኣብሔር ናጋ ጓሓት ክቕይሮ እዩ። እዛ እንሪኣ ዘለና ዘመን ሓሊፋ፣ እዛ ናይ ጸበባ ዘመን ሓሊፋ፣ እዛ ናይ ችግር ዘመን ሓሊፋ፣ እዚኣ ከም መስተዋሻ በዛ ዓመተ ምህረት እኮ ከምዚ ተፈጺሙ እዩ እናበልና፣ ንዘለኣለም ብዘይ ሰቐቐ፣ ብዘይ መከራ፣ ብዘይ ችግር እዛ ዓለም ክንነብረላ ክሳብ ዘለናያ ግዜ እግዚኣብሔር ኣምላኽ ቅዱስ ፈቓዱ ይኹን። እዞም ኣሕዋትና ልዕሊ 7400 ይኣክል እዮም መጢኖም ሰሪሖም ዘለዉ። ኣብዚ ዘሎ 7400 ይኣክል ተመዛባሊ እኒኦ ተባሂሉ፣ እዞም ኣሕዋትና እዚኣቶም ተምንዎ፣ እግዚኣብሔር ዋጋ ይኽፈሎም። ብሰላም ኣብጽሐኩም። ቃል ናይ እግዚኣብሔር እንታይ ይብል ይመስለኩም? ብዓረብኛ እየ ክዛረብ፣ ናብ ትግርኛ ክቕይረልኩም እየ። المال مالي والفقراء عيالي والأغنياء وكلائي ይብል። እንታይ ማለት እዩ? ብምልእኹም ዕያል ናተይ ስድራ ኢኹም፣ እቶም ሃፋትም ድማ ናተይ ወኪላት እዮም። ሰላም ጥዕና ሃበለይ ክቡራትን ክቡራንን ተኸታተልቲ ውሻጠና ሚድያ፣ ከመይ ኣለኹም? ኣብዚ ዘለኹምዎ ሰላምታና ይብጻሕኩም። ንመላእ ሰዓብቲ እምነት ክርስትና ድማ እንኳዕ ንበዓል ትንሳኤ ብሰላም ኣብጽሐኩም ኣብጽሐና ክንብል ንፈቱ። ጎይታና መድሓኒና ኢየሱስ ክርስቶስ ብሞቱ ህይወት ክንረክብ ዝገበረና፣ ኣብዚ ትንሳኤ እዙይ ትንሳኤ ብርሃን ክንርኢ ስለ ዝፈቐደልና ድማ ነመስግኖ። ኣብዚ ትንሳኤ እዙይ ሓዱሽ ናይ ሰላም ንፋስ፣ ናይ ፍቕሪ፣ ናይ ምርግጋዕን ዜና ሒዙልና ዝመጽእ ትንሳኤ ክኾነልና እውን ንምነ። እግረ መገድና እውን ንሰዓብቲ እምነት ምስልምና እውን ጾምኩም ብሰላም ከፈጽመኩም ንትምነ። እምበኣርከስ ሎማዓንቲ ኣብ ከተማ መቐለ ከካብ መረበቶም ተመዛቢሎም ኣብ ቤት ትምህርትታት ተጸሊሎም ንዘለዉ ወገናትና በዓል ትንሳኤ ድምቕ ብዝበለ መንገዱ ክኽበረሎም ህዝቢ ከተማ መቐለ ዘይተሓለለ ጻዕሪ ገይሩ እዩ እሞ፣ ኣከባብራ በዓል ትንሳኤ ምስ ተመዛበልቲ ወገናትና እንታይ ይመስል ነይሩ ዝብልና ክነቕርበልኩም ክትከታተሉኒ ብኽብሪ እየ ዝዕድም። ግርሞ፣ እስቲ ቅድሚ እቲ ኣከባብራ በዓል ትንሳኤ እንታይ ይመስል ሓደ ሓደ ምስልታት ምርኣይኩም፣ ሓፈሻዊ ዝኾነ ነገር ከመይ ነይሩ እቲ መንፈስ ኣብ መቐለ ዝብል ነገር ባዕለይ ቁርጥለ ይገልጽ። በዓል ትንሳኤ ኣብ ከተማ መቐለ ኣብ 23 ቤት ትምህርቲ ንዘለዉ ናብ 40,000 ዝኾኑ ተመዛበልቲ ወገናትና ኣብ ቤት ትምህርቲ ዘለዉ እየ ዝብል ዘለኹ እምበር፣ ምስ ህዝቢ መቐለ ዝነብሩ 165,000 ኣካባቢ እዮም በፂሖም ዘለዉ ተመዛበልቲ። ግን ካብዚኦም እቶም 40,000 ዝኾኑ እዮም ኣብ ቤት ትምህርትታት ዘለዉ። እቶም ዝተረፉ ሚእትን ገለን ከዓ ኣብቲ ሆስት ኮሚኒቲ ወይ ከዓ ኣብቲ ማሕበረሰብ ውሽጢ እዮም ዘለዉ። ስለዚ ነቶም ኣብ ቤት ትምህርቲ ዘለዉ ግን በዓል ፋሲካ ገዝኦም ከይዝክሩ ከመይ ጌርና ኢና ክነብዕለሎም ዝግባእ ዝብል ናይ ኩሉ ህዝቢ ጭንቂ ኮይኑ እዩ ቀንዩ። ብጣዕሚ ብዝገርመኩም ናይ ክርስትና ህዝቢ ጥራሕ ኣይኮነን፣ ናይ ካልኦት ሃይማኖት ተኸተልቲ ሙስሊም ኣሕዋትና እውን ከይተረፉ ነዚኣቶም ከመይ ጌርና ኢና ነብዕለሎም ዝብል ኣብ ሓሳብና ተሓዊሶም እዮም ምሳና ቀንዮም። ስለዚ ንሕና እውን በዓል ትንሳኤ እዩ፣ በዓል ክመስል ኣለዎ። እንተኾነ ግን ትቑረስ እንጀራ ስኢኑ ኣብቲ ኣብ ከባቢ ሽረን ኣብ ካሊእ ገጠራት ትግራይን እናሞተ ወገንና ዝተትረፍረፈ ዝኾነን ልዕሊ ዓቐን ዝኾነ ፍሰስ ተፋሰስ ከይህሊ ግን ጥንቃቐ ክንገብረሉ ኣለና ኢልና ዘቲና፣ ኩላትና ተመኻኺርና ዝምልከተና ኣካላት እንበሃሎ እዚ ጥንቃቐ ጌርና ኢና ጌርናዮ። እንተ ህዝብና ኣዝዩ ዝገርም እዩ። ንሰናይ ምግባር ቅድድም እዩ ነይሩ። ብዕራይ ከምጽእ እየ ዝብል እዩ። ሕዚ ብዕራይ እናሓርደሉ ሰዓት ኣይኮነን፣ ግን እንታይ እሞ ንገብር? ሃይማኖታዊ ስርዓትና እዩ። ገዝኦም ከይዝክሩ ይኹነልና ተባሂሉ። እምበኣርከስ ብዕራይ ይተሓረድ፣ ግን ኣብ ሓደ ቤት ትምህርቲ ክልተ ሰለስተ ብዕራይ ከይመጽእ ንጠንቀቕ፣ ተመጺኡ እውን ንኻሊእ ጽጉም ወገንና ክነውዕሎ ንግበር ተባሂሉ። ብጣዕሚ ዝገረመኒ ግን ክስካብ ሸውዓተ ብዕራይ ናብ ሓደ ቤት ትምህርቲ ዝመጽሉ ኣጋጣሚ ተፈጢሩ ማለት እዩ። በዚ በለ በቲ ንሕና እውን፣ እቶም ኣሕዋትና እውን ገዝኦም ከይዝክሩ፣ እቶም ወገናትና እውን ገዝኦም ከይዝክሩ፣ ከየስተማስሉ፣ መንፈሳዊ ምርግጋዕ እውን ክረኽቡ፣ ናይ ሃይማኖት ኣቦታት እውን ኣብኡ ተረኺቦም እናጽናዕንዕዎም ክውዕሉ፣ ብመጠኑ እውን በዓል ኣምሲሎም ንክውዕሉ እዩ ተገይሩ ዘሎ። ኣብዚ በዓል እዚ ዝረኣኽዎ ነገር እንተሃለየ ከም ቤተ ክህነት ክልል ትግራይ ኦርቶዶክስ ሙሉእ ሓላፍነት ወሲዶም ን23ኦም ቤት ትምህርቲ ንሕና ኢና እቲ ወፃኢ ንሽፍኖ ኢሎም፣ ህዝቢ ከዓ ንሕና ኢና ባዕልና። ኣብ መንጎ ህዝብን ኣብ መንጎ ቤተ ክርስቲያንን ዝነበረ ምትሕልላይ እንተነግረኩም ብጣዕሚ ዝገርም እዩ። ደሓር እቲ ቤተ ክርስቲያንና ከዓ እንታይ እዮም ገይሮም? ኣብ ሕድሕደን ቤት ትምህርቲ፣ ኣብ ሕድሕደን መፅለሊ ቤት ትምህርትታት ተረኺቦም ገዝኦም ገዲፎም ናይ ምርግጋዕ ትምህርቲ እናምሀሩ እቲ በዓል ምስኦም ኮይኖም ክውዕልዎ ብምግባር ምስ መዝሙሩ ምስ ትምህርቱ ዝተዓጀበ ኣብ ሕድሕድ ቤት ትምህርቲ እዮም ውዒሎም። ኣድባራት ቤተ ክርስቲያናት ከተማ መቐለ ተኣምር ታሪኽ እዮም ሰሪሖም ትማሊ ብሓቂ። ስለዚ ኣብዚ መንጎ እዚ ከዓ ሙስሊም ኣሕዋትና ኣብቲ ቤት ትምህርቲ ኣለዉ። እቶም ሙስሊም ኣሕዋትና እውን በቲ ናይ ክርስትያን ስጋ ከይጨንዮም ንባዕልቶም ዝምጥን ከዓ ንባዕልቶም ንሶም እውን ንባዕሎም ክሓርዱ ብምግባር እቲ ምርግጋዕ ዝነበረ እቲ ምምሃር ነበረ እውን እቶም ናይ ኦርቶዶክስ መራሕቲ ሃይማኖት ነቶም ሙስሊም እውን ከፀናንዕዎም ክምህርዎም ኣጆኹም ገዛኹም ክትምለሱ ኢኹም ፅባሕ ንግሆ ክሓፅረልና ፀሎት ንገብር እናበሉ ሙስሊም ኣሕዋትና እውን ነቲ ክርስትያን እናምሃሩ እናመስገኑ እናተሓላለዩ ዝወዓልሉ በዓል ትንሳኤ እዩ እሞ እስቲ ካብ ብዘረባ ግዜ ክቐትለልኩም ስርዓት ኣከባብራ እቲ በዓል ከመይ ነይሩ ንከታተሎ። እዞም ኣሕዋትና ልዕሊ 7400 ይኣክል እዮም መጢኖም ሰሪሖም ዘለዉ። ኣብዚ ዘሎ 7400 ይኣክል ተመዛባሊ እኒኦ ተባሂሉ እዞም ኣሕዋትና እዚኣቶም ተምንዎ እግዚኣብሔር ዋጋ ይኽፈሎም። ወይቤ ኣምላክ ተንሥአ፣ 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 ወይቤ ኣምላክ፣ ወይቤ ኣምላክ ተንሥአ፣ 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 ወይቤ ኣምላክ፣ ወይቤ ኣምላክ ተንሥአ፣ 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 ወይቤ ኣምላክ ተንሥአ። ክርስቶስ ተንሥአ እሙታን፣ አሰሮ ለሰይጣን፣ ሰላም ኮነ። ክርስቶስ ተንሥአ እሙታን፣ አሰሮ ለሰይጣን፣ ሰላም ኮነ። ክርስቶስ ተንሥአ እሙታን፣ አሰሮ ለሰይጣን፣ ሰላም ኮነ። ኣሜን። ኣምላኽና እግዚኣብሔር እንኳዕ ንበዓለ ትንሣኤ ብሰላም ኣብጽሐና፣ እንኳዕ ኣብጽሐካትኩም። እግዚኣብሔር ኣመስግንዎ ብዕልልታይ ብጭብጨባይ። ደጊምኩም፣ ደጊምኩም እግዚኣብሔር ኣመስግኑ። ዝተኸበሩ ወላዲና ክቡር መልኣከ ፀሐይ ናይ ደብረ ፀሐይ ቅዱስ ሥላሴ ዋና ኣመሓዳሪ፣ ዝተኸበሩ ወላዲና መምህር ሙሴ ሃይሉ ናይ ደብረ መድኃኒት ኣቡነ ኣብየ እግዚእን ቅዱስ ገብርኤልን ዋና ኣመሓዳሪ፣ ዝተኸበሩታ ናይ ኣብ ክፍለ ከተማ ሓድነት ጣብያ ስምረት ቀጠና ኣዋሽ ፍሉይ ሽሙ ድማ ምድረገነት ነበርቲ ማሕበረሰብ፣ ዝተኸበርካትኩም ሊቃውንተ ቤተ ክርስቲያን፣ ኣዕይንተ እግዚኣብሔር ካህናት፣ ላእካነ ምስጢር ዲያቆናት፣ ኣቦታት፣ እኖታት፣ ኣሕዋት፣ ኣሓት፣ ካብ ምንም ብላዕሊ ልፈትየኩም ህፃናት፣ ደሓን ዶ ጸኒሕካትኩም? ደሓን ዶ ውዒልካትኩም? ኣሜን። ኣምላኽና እግዚኣብሔር ካብ ዓመት ላብ ዓመት፣ ካብ ወርሒ ላብ ወርሒ፣ ካብ ሰሙን ላብ ሰሙን፣ ካብ ሰዓታት ናብ ሰዓታት እናፈራረቐ፣ ሓጢኣትናን በደልናን እንተይመዘነ፣ ከም ናይ እግዚኣብሔር ምሕረትን ፍቕርን፣ ዳግም ድማ ናይ ጐይታና፣ ናይ ኣምላኽና፣ ናይ መድሓኒትና፣ ናይ ኢየሱስ ክርስቶስ በዓለ ትንሳኤ ክነኽብር እግዚኣብሔር ስለ ዝፈቐደልና፣ እግዚኣብሔር ኣምላክ ዝተኸበረን ዝተመስገነን ይኹን። እዚ ክብረ በዓል እዚ ደስታን ሓዘንን እናተሰምዐና እነኽብሮ ክብረ በዓል እዩ። እቲ ደስታ ዝበልናዮ ምኽንያት፣ መቓብር ክፈቱለይ፣ መግነዝ ፍትሑለይ፣ እምነ ኣልዕሉለይ እንተይበለ፣ ብገዛእ ስልጣኑ ዝተልዓለ ጐይታ፣ ንሕና ድማ በስቢስና ፈሪስና ከም ዘይንቐሪ፣ ዳግም ከም ዝንለዓል ደስታና ለብሰረልና ስለ ዝኾነ፣ ደስ እናበለና በዓለ ትንሳኤ ነኽብር። እቲ ካልኣይ ድማ ሓዘን ዝበልናዮ፣ ኣሕዋትና፣ ወለድና፣ ኣቦታትና፣ እኖታትና፣ ካብ መረበትኩም ወፂኹም፣ ትማሊ ትምጽውቱ ዝነበርኩም፣ ኸዚ ተመጽወቲ ኮይንኩም ዘለኹም፣ ትማሊ ኣብ ሞቃ ዝነበርኩም፣ ብዘይሓሰብኩሞ ኣጋጢሙኩም ዘሎ ጸገም፣ እቲ ናይኻቱም ጸገም ናይና ጸገም፣ እቲ ናይኻቱም ችግር ናይና ችግር ስለ ዝኾነ፣ ሓዘን ብተመልኦ መልክዕ ድማ እቲ ክብረ በዓል ነኽብሮ ኣለና። ልዚ እዩ ኣብዚ ዘለዉ ወለድና በእውነት ኣብ ኩለን ኣብያተ ክርስቲያናት ለለዎም ሃፍቲ፣ ለለዎም ገንዘብ፣ ገንዘብና፣ ሃፍትና ናይ እግዚኣብሔር እዩ ብምባል፣ ኣብ ትግራይ በፂሑ ዘሎ ጸገም ናይና ጸገም እዩ። ኣሓና ደስ ኢልና ክውዕል ኣይግባእይ። ትማሊ በጊዕ ሓሪድና ንበልዕ ነይርና፣ ኸዚ ግን ኣየድልየናይ። ደሮ ብቻ በሊዕና ይኣኽለና። ምስዞም ኣሕዋትና እታ ክብረ በዓል ክነኽብራ ኢሎም እዮም መፂኦም ዘለዉ እሞ፣ ሞራል ሃቡልና ልቶም ኣሕዋትና። በእውነት፣ በእውነት ብሰብ ቁሩብ እዩ፣ ብሰብ ቁሩብ እዩ። ብእግዚኣብሔር ግን ካብዚ ልዓቢ እርካታ የለይ። ካብዚ ልዓቢ መንፈሳዊ ስራሕ የለይ። ብሓቂ እየ ዝብለኩም ዘለኹ። ካብ ሰብ ንእሽትን እዩ፣ ካብ እግዚኣብሔር ግን ዓብዪ በረከት ክረኽቡ እዮም እዞም ኣሕዋትና እዚኣቶም። እግዚኣብሔር ዕድመ፣ ጥዕና፣ በረከት ይዓድለና ኣሕዋትና። በእውነት። ስለዚ ርኢኹሞም ኢኹም፣ ብዙሓት ዝመፁ ሰብ ሓዳር እዮም፣ ሰብ ገዛ እዮም፣ ትፈልጡ ኢኹም። ነገር ግን እሱ ይቕረየና ሎማዓንቲ ምስቶም ተጸጊሞም ዘለዉ ኣሕዋትና ተጋሩ ምስኣቶም ክንውዕል ኢሎም እዮም ኩሉ ነገር ሓዲጎም፣ ስራሓቶም ሓዲጎም፣ ሓዳሮም ሓዲጎም፣ ቆልዑቶም ሓዲጎም፣ ካብ ንጎ ጀሚሮም ኣብዚኣ ተሰሊፎም ዘለዉ። እግዚኣብሔር ዕድመ ጥዕና ይሃበና ለኣሕዋትና በእውነት። ስለዚ ምድረ ገነት ልቱ ሕብረተሰብ ወኪሎም እዮም ኣብ ማእኸልና ተረኺቦም ኣለዉ እሞ ምግቢ ተመጊብና ኢና። ማነይ ዶ? እቲ ምግቢ ዝተመገብናዮ ድማ እዚ ዘዘጋጀየና እግዚኣብሔር ስለ ዝኾነ፣ ንእግዚኣብሔር ድማ ክነመስግኖ ግድን ስለ ዝኾነ፣ ካብ ለለናዮ ብድግ ንበል እሞ ስብሃት ንብል። ስብሃት ለኣብ፣ ስብሃት ለወልድ፣ ስብሃት ለመንፈስ ቅዱስ። ስብሃት ለኣብ፣ ስብሃት ለወልድ፣ ስብሃት ለመንፈስ ቅዱስ። ስብሃት ለኣብ፣ ስብሃት ለወልድ፣ ስብሃት ለመንፈስ ቅዱስ። ስብሃት ለእግዝእትነ ማርያም ድንግል ወላዲተ ኣምላክ። ስብሃት ለመስቀለ እግዚእነ ኢየሱስ ክርስቶስ። ክርስቶስ በምሕረቱ ይዘከረነ፣ አመ ዳግም ምጽአቱ ኢያስተኀፍረነ፣ ለሰብሖተ ስሙ ያንቅሀነ ወአምልኮቱ ያጽንዐነ። እግዝእትነ ማርያም ድንግል ወላዲተ ኣምላክ አዕርጊ ጸሎተነ ወአስተስርዪ ኩሎ ኃጢአተነ ቅድመ መንበሩ ለእግዚእነ። ለዘአብልዐነ ዘንተ ኅብስተ ወለዘአስተየነ ዘንተ ጽዋዐ ወለዘሠርዐ ለነ ሲሳየነ ወአራዘነ ወለዘተዐገሠ ለነ ኵሎ ኃጢአተነ ወለዘወሀበነ ሥጋሁ ቅዱሰ ወደሞ ክቡረ ወለዘአብጽሐነ እስከ ዛቲ ሰዓት። ነሀብ ሎቱ ስብሐተ ወአኰቴተ ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር። ይትአኰት ወይሰባሕ ስሙ ለእግዚአብሔር አምላክነ ወትረ በኵሉ ጊዜ ወኵሉ ሰዓት። ዝበላዕናዮ ኅብስተ ሕይወት፣ ዝሰተናዮ ጽዋዐ መድኃኒት ይሬስየልና ኣምላኽና ኢየሱስ ክርስቶስ። በዓሉ በዓለ ፍሥሓ ወሐሤት ይሬስየልና። ካብ ቅዱሳን በረከትን ጸሎትን ካብ ድንግል ማርያም ካብ ናይ መድኃኔ ዓለም ቸርነት ኣይፈለየና። ኣምላኽና ኢየሱስ ክርስቶስ እዞም ኣሓትና ገይሮሞ ዘለዉ ዝክረ ኣብ፣ ዝክረ ወልድ፣ ዝክረ መንፈስ ቅዱስ ኣብ ዓምደ ወርቂ ይጽሓፈሎም፣ ዕድመን ጥዕናን ይሃበልና። ዓድና ካብ ፈተና እግዚኣብሔር ያውጻልና። ኣሕዋትና ተሸጊሮም፣ ተመዛቢሎም፣ ካብ ቦቶም፣ ካብ መረበቶም ተፈናቒሎም በየቦትኡ ወዲቖም ዘለዉ ደሞ እግዚኣብሔር ኣምላኽ ናብ ቦትኦም ንኽምልሰልና፣ ዝሞቱ መንግስተ ሰማያትን ከዋርሰልና ኣምላኽና ኢየሱስ ክርስቶስ በዓልና ናይ ሰላም፣ ናይ ፍቕሪ፣ ናይ ሓድነት፣ ናይ ምሕረት በዓል ይግበረልና። ኣቡነ ዘበሰማያት ንበል። ወይቤ አምላክ ተንሥአ፣ ወይቤ አምላክ፣ ወይቤ አምላክ ተንሥአ፣ ወይቤ አምላክ፣ ወይቤ አምላክ፣ ኩለና፣ ወይቤ አምላክ፣ ወይቤ አምላክ ተንሥአ፣ ወይቤ አምላክ፣ ወይቤ አምላክ ተንሥአ፣ ወይቤ አምላክ፣ ወይቤ አምላክ ተንሥአ፣ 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 ወይቤ አምላክ፣ ወይቤ አምላክ ተንሥአ፣ ወይቤ አምላክ፣ ወይቤ አምላክ ተንሥአ፣ ወይቤ አምላክ ተንሥአ፣ ወይቤ አምላክ ተንሥአ፣ ወይቤ አምላክ፣ ወይቤ አምላክ ተንሥአ፣ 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 ወይ፣ ኣሜን። ስለ መዝሙሩ፣ ናይ መዝሙሩ በዓል ገዛ ኣምላኽና እግዚኣብሔር ተኸበረ ዝተመስገነ ይኹን። እስቲ ንወላዲና ዕልልታ እዩ፣ ጭብጨባ እዩ በእውነት። ኣብታ ቦትኦም፣ ኣብታ ዝሓደግዋ መረበቶም ከምዚኣ እናበሉ የሸብሽቡ ነይሮም። ኣብዚ ዘለዉ ካህናት ድማ ደስ ኢልኩም፣ ዳርጋ ኣብ ገዛና ዘለና፣ ዳርጋ ኣብ ቤተ ክርስቲያን ዘለና ኢና ዝዘመርና እሞ፣ ንወላዲና ድማ ዕድመ ጥዕና ይሃበልና። ካብዚ ብምቕጻል ብወላዲና ክቡር መልኣከ ፀሃይ፣ ሕፅር ዝበለ ናይ ስጋና ምግቢ ተመጊብና ኢና። ኸዚ ድማ ናይ ነብስና ምግቢ የድልየና ድዩ? ስለ ዘድልየና ሕፅር ኣቢሎም መንፈስ ቅዱስ ዘቐበሎም ወላዲና ክቡር መልኣከ ፀሃይ ድማ ከምህሩና እዮም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ተኸበሩ መጋቤ አእላፍ መምህር ተኣምራት ታደሰ ናይ ደብረ መድኃኒት ዓብየ እግዚእን ቅዱስ ገብርኤልን ናይ ስብከተ ወንጌል መምህር፣ ዝተኸበሩ መምህር ሙሴ ናይ ደብረ መድኃኒት ናይዚ ዓብዪ ደብሪ ሽሙ ዝጠቐስክዎ ሕዚ ዋና ኣመሓዳሪ፣ ዝተኸበራትኩም ኣብዚ ቅዱስ ስፍራ ዘለና ኩላትና፣ እቲ ዘለናዮ ቅድስና ዝስርሖ ቦታ ስለ ዝኾነ፣ ናይ እግዚኣብሔር ቃል ንሰምዐሉ ቦታ ስለ ዝኾነ፣ ናይ እግዚኣብሔር ኣዳራሽ ስለ ዝኾነ፣ ዘለኹም ኣቦታት ካህናት፣ ደቀ መዛሙርት፣ መዘምራን፣ ናይ ኣብነት መምህራን፣ ኣሕዋት ዲያቆናት፣ ኣቦታት፣ ኣዴታት፣ ኩልኻትኩም ብናይ እግዚኣብሔር ፍጹም ሰላምታ ዳሕና ዶ ውዒላትኩም? ዳሕና ዶ ቀኒኻትኩም? እግዚኣብሔር ኣምላኽና ቅዱስ ፈቃዱ ኮይኑ፣ ነዛ ዕለት እዚኣ ዝደልይዋ ብዙሓት ሰባት ከም ዝነበሩ፣ ግን ድማ ዘይረኸብዋ ከም ዘለዉ፣ ንዓና ካብኣቶም ፈልዩ ናብዛ ዕለት እዚኣ ንኽንበጽሕ፣ ናይዛ ዕለት እዚኣ በረከት ተቐበልቲ ንኽንከውን ስለ ዝፈቐደልና፣ ንዕኡ ዝለዓለ ክብርን ምስጋናን ይብጽሓዮ። ከምቲ ዝፍለጥ፣ ሎማዓንቲ ብሓባር ኣብዚ ቅዱስ ስፍራ ኮይንና ተረኺብና እነጋገረሉ ዓላማ፣ ከምቲ እንፈልጦ መጽሓፍ ቅዱስ እውን ከም ዝእዝዘና፣ በዓል ክተኽብሩ ከለኹም ምስቶም ዝተቸገሩ፣ ምስቶም ዝተኸፍኡ ሰባት ኮይንኩም ኣኽብሩ ዝብል ናይ መጽሓፍ ቅዱስ ቃል መሰረት ብምግባር እዩ። ብዙሓት ገበርቲ ሰናይ ኣቦታትና፣ ከምኡ እውን ድማ እዞም ሽሞም ንጠቕሶም ዝነበርና መምህራን፣ ካልኦት ኣቦታት ካህናት እውን ኣለዉ። ምሳኻትኩም ኣብዚ ቅዱስ ስፍራ ተረኺቦም ዘለዉ ሎማዓንቲ ብቃሉ መሰረት እዩ ኩላትና ተረኺብና ዘለና። እና በእውነት ከምቲ ዓንተው መምህርና ዝብልዎ ዝነበሩ፣ እዚ በዓል እዚ ክነኽብር ከለና ክልተ ልቢ ኮይንና እናኽብሮ በዓል እዩ። ዝተፈራረቐ ልቡና ሒዝና እናኽብሮ በዓል እዩ። ኣብ ውሽጢ ሓዘንን መከራን ችግርን ኮይንና እናኽብሮ በዓል እዩ። ከምቶም ዝሓለፉ ዘመናት ብላዕ ስተይ እናበልና ፍሉይ ዝኾነ ናይ በዓል ደስታ ተሰሚዕና እናኽብሮ በዓል ኣይኮነን ሎሚ ዓመት። ኣብ ዝበዝሐ ገዛ ሓዘን ኣሎ፣ ኣብ ዝበዝሐ ገዛ ችግር ኣሎ፣ ኣብ ዝበዝሐ ገዛ መከራ ኣሎ። እና ስለዚ እቲ በዓል ናይ ክርስቶስ ናይ ሰላም ኣዋጅ እንሰምዐሉ በዓል እኳ እንተኾነ፣ እንሕጎሰሉ በዓል እኳ እንተኾነ፣ ካብ ተኣሲርናሉ ዝነበርና እንወፀሉ፣ ካብ ተኣሽግናሉ ዝነበርና ጸልማት ብርሃን ንርእየሉ እኳ እንተኾነ፣ ነገር ግን ብኻሊእ መልክዑ ከዓ ብስጋዊ ኣመለኻኽታና ከዓ ኣብ መከራን ኣብ ችግርን ኮይንና እናኽብሮ በዓል እዩ እዚ በዓል እዚ እሞ፣ ስለዚ ኩሉ ግዜ ከምቲ እንፈልጦ ሓዘንን ደስታን እናተፈራረቑ እዮም ዝኸዱ። ሓድሽ ነገር ኣይኮነን እዚ። ንግሆ ደስታ ክኸውን እንተሎ ምሸት ሓዘን ከም ዘሎ፣ ምሸት ሓዘን ደስታ ክህሊ እንተሎ ከዓ ንግሆ ሓዘን ከም ዘሎ እዚዩ ክንርስዖ ኣይንኽእልን። መጽሓፍ ቅዱስ ኣቐዲሙ ነጊሩና እዩ። ብክልተ መልክዕ ዝተፈራረቐ በዓል ኢና እናኽብር ዘለና እሞ፣ ኩሉ ግዜ ኣምላኽና ዝሃበና ኩሉ ተመስገን በሉ ዝብል ቃል ስለ ዝተዋሃበና፣ ነቲ ዝተዋሃበና ኩሉ ኣምላኽና ይመስገን እናበልና ተቐቢልና ብኽብሪ ክናመስግኖ ስለ ዝግባእ፣ ናብዛ ዕለት እዚኣ ሕዚ እውን ስለ ዘብጽሐና ብድጋሚ ንዕኡ ዝለዓለ ክብርና ምስጋና ይብጽሓዮ። እቲ እንመሃረሉ ርእሲ ያው ኣብ ወንጌለ ማቴዎስ ምዕራፍ 5 ኣብ ቁጽሪ 9 ዘሎ ኃይለ ቃል ይኸውን። እሱ እውን ከምዚ ይብል፣ "ብፁዓን ገባርያነ ሰላም እስመ እሙንቱ ውሉደ እግዚኣብሔር ይሰመዩ።" እዚ ርእሲ እዚ ብፍላይ ነቶም ኣቦታትና ገበርቲ ሰላም፣ ገበርቲ ሰናይ ዝኾኑ፣ ኣብ ችግርና፣ ኣብ ጸገምና፣ ክፍኣትና ግዜ ዝበጽሑልና፣ ኣብ ዝቆረረና ግዜ መቖት ዝኾኑና፣ ኣብ ዝዓረቕናሉ ግዜ ክዳን ዝኾኑና፣ ኣብ ዝጠመይናሉ ግዜ ጽጋብ ዝኾኑና ብዙሓት ገበርቲ ሰናይ ኣብ መቐለን ከባቢኣን ኣለዉ። መቐለ መቐለ ዝበሃል ዘሎ ተዓዲ ኣይኮነን፣ ሰብ እዩ መቐለ ዘብሎ ዘሎ። እዞም ኣብ ቅድሜና ዘለዉ ወለድና ገበርቲ ሰናይ እዮም መቐለ ጽቡቕ ሽም፣ ጽቡቕ ሽታ ክትረክብ ዝገብርዋ ዘለዉ። እቶም ገበርቲ ሰላም፣ ሰላም ዝደልዩ፣ ጽቡቕ ስራሕ ዝሰርሑ ኩሎም ንሳቶም ውሉደ እግዚኣብሔር እዮም። ናይ እግዚኣብሔር ውሉዳት ተባሂሎም ይስመዩ። ንሳቶም ከዓ ኣብ ቅድሚ እግዚኣብሔር ብፁዓት እዮም እዩ ዝብል እቲ ኃይለ ቃሉ። እቶም ንሰላም ዝጎዩ፣ እቶም ንጽቡቕ ነገር ዝጎዩ፣ እቶም ናብ ዝጠመዩ በጺሖም ዝዕንግሉ፣ ነቶም ዝዓረቑ ዘልብሱ፣ ነቶም ዝተቸጋገሩ ከዓ ከይዶም ዛጽናዕንዑ፣ እሳቶም ናይ እግዚኣብሔር ደቂ እዮም። ደቂ እግዚኣብሔር ተባሂሎም ይስመዩ። ደቂ እግዚኣብሔር ተባሂሎም ይጽውዑ። እሳቶም ከዓ ኣብ ቅድሚ እግዚኣብሔር ብፁዓት እዮም እዩ ዝብል እቲ ኃይለ ቃሉ። ከምቲ እንፈልጦ ኣብ ዓለም ክንነብር ከለና ብዙሕ ነገር ኢና ኣነ ንስኻትኩም ንደሊ፣ ተስፋ እንገብር፣ ንጽበይ። ከምቲ ቅዱስ ጳውሎስ ዝተናገሮ፣ "ኦ ኣኀውየ፣ ኣቱም ኣሕዋተይ፣ ዓለምን ኣብ ዓለም ዘሎ ኩሉ ሓላፊ ስለ ዝኾነ ኣይትመነይዎ ወይም ድማ ኣይትድለይዎ፣ እሱ ጽባሕ ንግሆ ሓላፊ እዩ" ተባሂሉ ከምቲ ዝተነገረና፣ እዞም ኣሕዋትና እዚኦም ኣሕዋትና ኣብ ጸገም እናሃለዉ፣ ኣሕዋትና ኣብ ችግር እናሃለዉ፣ ኣሕዋትና ኣብ ጸበባ እናሃለዉ፣ ንሕና በይንና ኣይንበልዕን፣ በይንና ኣይንሰትይን፣ በይንና ኣይንኽደንን፣ በይንና ምስ ስድራና ተሓጒስና ኣይንውዕልን። እቶም ናይ ስራሕውቲ ቦታና፣ እቶም ናይ ንግዲ ስራሕውትና እውን ተዓጽዮም ይውዓሉ። ስለዚ ከም ናይ እግዚኣብሔር ቃል ምስቶም ዝኸፍኦም፣ ምስቶም ዝተቸገሩ፣ ምስቶም ዝተሰደዱ፣ ምስቶም ብዙሕ ዝፈልጡ ዝነበሩ፣ ብዙሕ ዘመሓድሩ ዝነበሩ፣ ግን ድማ ዘመሓድርዎ ዝነበሩ ዝሰኣኑ ሰባት ምስኦም ከይድና ኢና ንውዕል ኢሎም እዮም እዞም ኣብ ማእኸልና ዘለዉ ወለድና ንዓኻትኩም ካጽናዕንዑ ኣብ ማእኸልና ተረኺቦም ዘለዉ። እና ስለዚ ንዞም ገበርቲ ሰናይ ወለድና እዚኦም ሒዝና ኢና መቐለ እናተባህለት ትምስገን ዘላ እሞ፣ በእውነት ወለድና ገበርቲ ሰናይ ምስ ሃብኩም ንኽትነብሩ እግዚኣብሔር ኣምላኽ ዝወሃብ ይዓድልኩም፣ ዝወሃብ ይሃብኩም። ገዛኹም ናይ ሰላም፣ ናይ ፍቕሪ ኑሮ፣ ዝተባረኸ ኑሮ ይግበረልኩም እግዚኣብሔር ኣምላኽ። ብፁዓን እለ ይሰደዱ በእንተ ጽድቅ እስመ ሎሙ ይእቲ መንግሥተ ሰማያት። እቶም ንሓቂ ኢሎም ዓዶም፣ ንብረቶም፣ ገዝኦም ገዲፎም ዝስደዱ ንሳቶም ከዓ ብፁዓት እዮም። ኣብ መወዳእትኡ ከዓ መንግሥተ ሰማያት ንዓቶም እያ እዩ ዝብል እቲ ኃይለ ቃሉ። እቲ ቀጺሉ ዘሎ ኃይለ ቃል እውን እንታይ እዩ ዝብል? ብጣዕሚ ዝገርም ቃል እዩ። ብፁዓን ኣንትሙ ሶበ ይሰድድክሙ ወይዘነጉግክሙ ወይነቡ እኩየ ላዕሌክሙ እንዘ ይሔስዉ በእንቲአየ። ተፈሥሑ ወተሐሠዩ እስመ ብዙኅ ዕሴትክሙ በሰማያት። ኣቱም ብሽመይ እትስደዱ፣ ብሽመይ መከራ እትረኽቡ፣ ብሽመይ እትንገላትዑ ኩልኹም፣ ኣብ ልዕሌኹም ዝኾነ ይኹን እኩይ ስራሕ ዝፍጸም፣ ንስኻትኩም ብፁዓት ኢኹም። ኣብ መወዳእቱ ድማ ናትኩም ታሕጓስ እዩ ዝኸውን። ኣብ መወዳእቱ ዝጽበየኩም ዘሎ ካብቲ ቅድሚ ሕዚ ትረኽብዎ ዝነበርኩም ጽቡቕ ነገር ብላዕሊ እዩ። መጨረሻኹም ታሕጓስ እዩ እዩ ዝብል እቲ ኃይለ ቃል። በእውነት መጨረሻና ታሕጓስ ይግበረልና። እዛ እንሪኣ ዘለና ዘመን ሓሊፋ፣ እዛ ናይ ጸበባ ዘመን ሓሊፋ፣ እዛ ናይ ችግር ዘመን ሓሊፋ፣ እዚኣ ከም መስተዋሻ በዛ ዓመተ ምሕረት እኮ ከምዚ ተፈጺሙ እዩ እናበልና፣ ንዘለኣለም ብዘይ ሰቐቐ፣ ብዘይ መከራ፣ ብዘይ ችግር እዛ ዓለም ክንነብረላ ክሳብ ዘለናያ ግዜ እግዚኣብሔር ኣምላኽ ቅዱስ ፈቓዱ ይኹን። እቶም ኣብ መቐለን ከባቢኣን ዘለዉ ገበርቲ ሰናይ መሰረት ብምግባር ንግሆን ምሸትን ክንዲ ትደልይዎም እኳ ተዘይረኸብኩም፣ ክንዲ ኣብ ገዛኹም ትረኽብዎ ነበርኩም እኳ ዝኣክል ተዘይረኸብኩም፣ ግን ድማ ንሕና በሊዕና ሓዲርና ንስኹም ጾምኩም ኣይትሓድሩን። ንዝለጋስ ህዝቢ እዚ ሒዝና ንኣብነት ኣብዚ ዘለና ሓደ ሰለስተ ንኸውን እኮ ምዕራብ ኢና ነርና። በዚ ኣጋጣሚ ናብዚ ብብፁዕ ኣቦና ኣቡነ ኢሳያስ ፍቓድ ኢና መጺና። ኣነ ሕዚ ሕሞራ እየ ነይረ፣ 14 ዓመት ኣብኡ እየ ኣገልጊለ። እግዚኣብሔር ቅዱስ ፍቓዱ ኮይኑ እዚ መከራ እዚ ግዳይ ትረኣዮ ኢሉኒ። ያው ቅድሚ 5 ዓመት እየ ናብዚ መጺአ ብስልጣን። እዞም ኣብ ማእኸለይ ዘለዉ መምህር ሙሴ እውን ዋልቃይት እዮም ነይሮም ብስራሕ። ኣብዚ ዘለና ብስራሕ ኣማካኝነት ኢና መጺና። እቲ ዓዲ ንፈልጦ ኢና። ምዕራብ እንታይ ዓይነት ህዝቢ ነይሩ፣ ኣብ ምዕራብ ዝነበረ ህዝቢ ባዕልና ኢና ንፈልጦ። እቲ እናመሓድሮ ነበርና ህዝቢ በይኑ ዘይበልዕ፣ ሕማቕ ዘይፈቲ፣ ኩሉ ግዜ ምስ ኣብ ብራንዳ ዝወደቑ ሰባት ዝሓድር ዝውዕል ህዝቢ እዩ ምዕራብ። ንዓይ ይትረፈኒ ኢሉ እታ ዘለቶ ኣብ ጅብኡ ኢዱ ሰዲዱ ዝረኸባ ኩሉ ዝዝርግሕ ህዝቢ እዩ። ነዚ ህዝቢ እዚ እዩ ድማ እዚ ኩሉ መከራን ችግርን በጺሕዎ ዘሎ። ኣብ መወዳእትኡ ግን ከምቲ ናይ መጽሓፍ ቅዱስ ቃል ኣብ መጨረሽኡ ደስታ እዩ ዝጽበየኩም ዘሎ ስለ ዝተባሃልና ተስፋ ክንቆርጽ የብልናንና። በእውነት በዚ ሎማዓንቲ ዕለት ንዞም ወለድና ዓንጊልኩም ኣጽጊብኩም ውዒልኩም ዘለኹም ገበርቲ ሰናይ ወለድና፣ ዓንተው ኣብ ማእተዊ እየ እውን ኢለዮ እየ። ንዓኹም ኣያስእነና፣ እታ ቤተ ክርስቲያንና እውን ንዓኹም ኣያስእና። ብኣኹም ኢና እንኸብር ዘለና። ኩልኻትኩም ኣብዚ ዘለኹም ህዝበ ክርስቲያን ካብ ኣርባዕቲኡ መኣዝን መጺኹም ዘለኹም ህዝበ ክርስቲያን ከዓ ኣጆኹም፣ ተስፋ ኣይትቑረጹ፣ ኩሉ ሓላፊ እዩ። ኣብ መወዳእቱ መጋቢ ኣእላፍ እንድሕር ፈቒዶም ብመዝሙር እዮም ጀሚሮሞ እሞ ሓደ መዝሙር ዘሚረ ይከፍ ክብል ፍቓዶም ድዩ ጎይታ? ክርስቶስ ተንሥአ እሙታን በዐቢይ ኃይል ወሥልጣን። ክርስቶስ ተንሥአ እሙታን በዐቢይ ኃይል ወሥልጣን። አግዓዞ ለአዳም አሰሮ ለሰይጣን። ሰላም ይኩን ሰላም። አግዓዞ ለአዳም። እስካዕ ሕጂ ዳርጋ ናብ ወርሒ ገይሮም ኣለዉ ምሳና ጠጠው ካብ ዝብሉ። ሕሩጭ ኣምፂኦም ኣቕሪቦም። እቲ ሕሩጭ እውን ባዕልና ኢና ንሰርሕ ኢልና ባዕልና ሰሪሕና ተረፍና እውን ንሰሙን ዝኣክል ክንበልዕ ኢና ገና። ተረፍና እውን ንሰሙን ዝኣክል ክንበልዕ ኢና ገና። ስለዚ እዞም ኣሕዋትና እዚኦም ዘምፅዎ እውን ን7047 ሰብ ኢልና ቀለብ ኣዚዝናዮም፣ ሒዞምልና መፂኦም ኣለዉ። ስለዚ እዞም ኣሕዋትና ሓደ ግዜ ብምትሳእ የቐንየልና በልዎም። ንሕና ንእሽተይ ንዚ ህዝቢ እዚ፣ ንዞም እዚ እኒሄው ካብ ፅቡቕ ነብራ፣ ካብ ፅቡቕ ገዛ መፂኦም ሞራል ንክኾኖም ምስኣቶም ተዋዓልና ንዓና ምንም ዝጎድለና ነገር የለን ብማለት እዞም ኣሕዋትና ብሰናይ ተግባር ዓንተወይ ተገሊፁ ዝበዝሕ ንሱ ኢና ክንደግም። እዞም ወለዲ እዚኣቶም ከዓ ኣይኽልአና ኣምላኽ። እዞም መማህርና ብጣዕሚ ፅቡቕ ሃፍቲ፣ ሃፍታም ዝኾነ ሃፍቲ፣ ፅቡቕ ዝኾነ ባህሊ እዩ ዘለና። እዚ ባህልና እዙይ ቀፃላይ ክኸውን ኩልና ክንስዕቦ ኣለና። እዞም ሰባት እዚኣቶም ብዙሕ ኮፍ ኢሎም ሓዲሮም፣ ጠጠው ኢሎም ሓዲሮም፣ ከቢድ ድኻም እዩ ዘለዎም። ግን ንዓኻትኩም ከምዚ ገይሮም ንኸበራብሩ፣ ንኸበራትዑ፣ ካሊእ እንተኣሽሙ ከይስምዐኩም፣ ኣብዚ ምሳና ኣብ ጎንና ተረኺቦም፣ ኣብ ጎንኹም ተረኺቦም ዝሃቡኹም ትምህርቲ ብጣዕሚ ዓብዪ ነገር እዩ። ርግፀኛ እየ ክስጋብ ክንደይ ተሓጒስኩም ከም ዘለኹም ኣብ ኩልና ኣብ ገፅኩም ይንበብ ኣሎ። እና ኣየኹም ንዓመታ ከምቲ ዝተባሃለ ኣብቲ ፅቡቕ ገዛኹም ኣብቲ ፅቡቕ ኑሮኹም ከም ትምለሱ ናይ ኩልና ተስፋ እዩ። ንሕና ከዓ ስጋብ ዘለና ኣብ ጎንድኹም ኣለና እየ ክብል ዝደሊ። የቐንየለይ። ብሰላም ኣብጽሐኩም። ቃል ናይ እግዚኣብሔር እንታይ ይብል ይመስለኩም? ብዓረብኛ እየ ክዛረብ፣ ናብ ትግርኛ ክቕይረልኩም እየ። المال مالي والفقراء عيالي والأغنياء وكلائي ይብል። እንታይ ማለት እዩ? ብምልእኹም ዕያል ናተይ ስድራ ኢኹም። እቶም ሃፋትም ድማ ናተይ ወኪላት እዮም። እቲ ገንዘብም ናተይ ገንዘብ እዩ። ስለዚ ሓውና ሰፋ ናይ እግዚኣብሔር ወኪል ኮይኑ ኣብዚ ስራሕ እዚ መዓሉ እቲ ገንዘብ ብጣዕሚ እዩ ዘሐጉስ። ንኹሉ ከዓ ከምኡ ክሰርሕ ዝግብኦ እዩ። ምኽንያቱ ንፅቡቕ ስራሕ ክትቀንአሉ ኣለካ፣ ንኻልእ ስራሕ ግን ክትቀንእ የብልካ። ንኽልተ ነገር ክትቀንእ ኣለካ። ሓደ ከምዚ ሕዚ ዝገብሮ ዘሎ ንድኻታት ንመሳኪን ንዕኡ ንዝዓረቐ ክኸድን ላዕልን ታሕትን ክብል ከሎ ገንዘብ ረኺቡ ኣነ ከምኡ ከም ኮንኩስ ክሰርሕ ነይረ ትብል። በዚ ሓሳብ እዚ ግን ናቱ ደረጃ ትረክብ ኢኻ፣ ኣብ ፅቡቕ ምሕሳብ ማለት እዩ። እቲ ሓደ ኣብያተ ክርስቲያን ክሰርሕ ተሎ እንታይ ትብል? ገንዘብ ምረኸብኩሞ ምሰራሕኩ ኢኻ ትብል። ኣብ ክልቲአን እዚአን ንሓውካ ምንቀኝነት ክትገብረሉ ትኽእል ኢኻ። ኣማ ኣብ ካልእ ግን ንሓውካ ክትምንቅኝቶ፣ ሓሲድ ክትኮኖ፣ ጸላእ ክትኮኖ ኣይግባእን። ስለዚ እዚ ሓውና እዚ ኣብዚ ምዃኑ ጽቡቕ እዩ። ዋና መሰረቱ እንታይ ይድለ ይመስለኩም? ጾመኛ ክልተ ታሕጓስ ኣለዎ። እቲ ቀዳማይ ታሕጓስ ካብ ጸባ፣ ካብ ጠስሚ፣ ካብ ስጋ፣ ካብ ተደላይ ዝኾነ ምግብታት ተዓጽዩ ጸኒሑ። ተዓጽዩ ጸኒሑ ሕዚ ክረኽቦ እንተሎ ሓደ ታሕጓስ እዩ። እቲ ካልኣይ ታሕጓስ በቲ ልቦ ጽርዩ ቃል እግዚኣብሔር መሊኡ ጸይሙ ዝረኽቦ ዋጋ ገነት ኢና እንደሊ ኩልና ኣይኮነን። ገነት ክረክብ ተሎ በዚ ስራሕ ዝሰርሖ ድማ ካልኣይ ታሕጓስ ይኸውን። ስለዚ ሓውና ሰፋ ከምዚ ህዝቢ እዚ ተሓጒስዎ ዘሎ ናይ ዓለም እዚ ታሕጓስ ዝበለ ኣብ ዝባኑ ይዕለል ኢና ንብል። ዘርኡም ዘየቋርጽ ይኹን፣ ኣሰር ናቱ ተኸቲሎም ዝኸዱ ይኹኑ። ምኽንያቱ ዮሴፍ 11 ኮኸብ ጸሓይን ወርሕን ክሰግዳለይ ርእየ ኢሎም። በልቶም 11 ኮኸብ ኣሕዋትካ እዮም። ምሽጥር ከይትነግሮም ኣብ ሽግር ከየውጽሑኻ። ግን ኣይተረፈን ክወስድዎ እንተለዉ ብንያም ሽዑ ንእሽተን ኣይተወለደን ዘሎ። ሓደ ላዊ ዝበሃል ሓው እኒአዎ፣ ንቕተሎ ክብሉ ከለዉ ንሱ ግን ኣይቕተልን። እሞ እንታይ ደኣ ክንገብሮ? ተገደደ ተገደደ ናብ ጉድጓድ ነእትዎ። ኣብ ጉድጓድ ኣትዩ ነጋዲ ክቐድሑ ክብሉ ረኺቦም ኣውፂኦሞ። መቸም ብመልክዑ ብጣዕሚ ተኣሽሙ ስለ ዝኾነ ናብቲ ቤተ መንግስቲ ወሲዶሞ። ኣብኡ እውን እስሩ ቤት ኣትዩ ተጋሲሱ ሰበይቲ ተባሂሉ ብዘይኮነ ምኽንያት ኣወንጂላቶ። እስካዕ ዘእዳውና እዚ ትሪእዎ ዘለኹም እንተኣሽሙ የመና መልክዕ ንዕኡ ክርኢ ንዮሴፍ ክሪኣን ቆሪፀንኦ። ምልክት ናቱ እዩ። የእዳውን ጥብጥብ እናበለ ደም። ካብኡ መፂኡ ናብ ምንታይ በፂሑ? ናብ ንግስነት። ዋናው ስርሑ ዝነበረ ድማ ኣብ ድርቂ ኮሚሽን እዩ ነይሩ። ሃገር ከይትደርቕ፣ ህዝቢ ከይጠሚ ዓብዪ ልምዲ ነይርዎ። እና እዚ ሓውና ከዓን ንኸይጠምዩ፣ ንኸይፀሙ፣ ንኸይትክዙ ኢሉ፣ ዝኹለይ ነገር ብዝረሃፆ ዝመፆ ገንዘብ ኣባና ከውዕሎ እንተሎ ብጣዕሚ ዘሐጉስ እዩ። ምኽንያቱ እዚ ተዓደለ እዩ ዝረኽቦ። ገነት ብጻዕርኻ እያ ትርከብ፣ ገሃነም ብጻዕርኻ እያ ትርከብ። ንሰብ ተዘይቀቲልካ፣ ገንዘብ ሰብ ተዘይዓሚፅካ፣ ጓል ኣንስተይቲ ተዘይደፊርካ፣ ኣብ ዘየድሊ መስተ ስኽራን ኣቲኻ ወንጀል ተዘይፈጺምካ፣ ገሃነም ኣይትቕበለካን እያ። ንጹህ እንተኾይንካ ትሃድም እያ እውን ኣይትቕበለካን። እንተ ደኣ ኣብ ጽቡቕ ተዋፊርካ ኣብ ኣብያተ ክርስቲያን እምነትካ ሒዝካ ከይድካ ድማ ናይ ግድን ገሃነም ኣይትቕበለካን፣ ገነት እያ ትቕበለካ። ንኽልቲአን ብጻዕሪ እየን። ግን ዝሓውና ኣብቲ ናይ ገነት ዘእቱ ጻዕሪ ብምውዓሉ ንኹላትና ናቱ ተኻፈልቲ ይግበረና። ካብዚ ወፂና ጽባሕ ንግሆ ኣብ በቦታና ኣቲና እቲ ናቱ ስራሕ ኣሰር ተኸቲልና ንኸይድ ይግበረልና። ዋናው መሰረቱ ከዓ እንታይ ይመስለኩም? ፍቕሪ እዩ ክህሉ ዘለዎ። ብዝጾምካዮን ብዝሰገድካዮን ብኻልእ ዝሰራሕካዮን ነገር ገነት ኣይትእቶን። ዋና መእሰሪታ እንታይ እያ? ፍቕሪ ክህሉ ኣለዎ፣ ምፍታው ክህሉ ኣለዎ። ክሳብ ሕዚ በቲ ህዝቢ መቐለን በቶም ኣመራርሓ ዘለዉ ናብዚ ደረጃ እዚ በፂሕና ዘለና እሞ ብጣዕሚ ከመስግን ይፈቱ። ክብረት ይሃበለይ። ሓጂ መጽሓፍ ቅዱስ ጠቒሶም ተምህር ኣሎ፣ ኣነ ቁርኣን ጠቒሰ ለምህረሉ መዓልቲ ናፊቕኒ። ኣብ ናዮም ፕሮግራም ተገኒ። ለከሰ ፍቕሪ ሲ ትከባበር ኢኻ ብጣዕሚ። ጽልኢ ሕማቕ ኩሉ ግዜ። ትጻላእ ተለኻ ኩሉ ሕማቕ እዩ። ልቲላ ጸረፍካዮ፣ ልቲላ በስቆልካዮ ኢኻ ትውዕል። ትፋቐር ተለኻ ግን እቲ ናይና መጽሓፍ ቅዱስ ኣና ኩለና እዩ። ከመይ ገይሮም ኣኽቢሮም ከም ዝገለጽዎና፣ እቲ ናይ ዮሴፍ ታሪክ ከመይ ገይሮም ከም ዝደገምዎ ሓጻር 2 ደቂቃ ለይትመልእ ብጣዕሚ ገሪሙኒ። ክብረት ይሃበልና። ንሕና እውን ከምዚ ዓይነት ዓበይቲ በዓላት ተገኒና፣ እቲ ናይኻትኩም በዓል እውን ነስተማቕረሉ መዓልቲ ይሃበና። ንኹላትና ሰላም ይግበረልና እዩ። ንምጥቕላል ዝኣክል እቲ ፕሮግራምና ግን ናይ ታሰፋ ቅድም ተገሊጹ እዩ። ብጣዕሚ ብዙሓት ስሞም ለይንገልጾም ሰባት ኣለዉ። ኣነ ግን ሓንቲ መዓልቲ ግን ብህይወተይ ክርስዓ ለይኽእል ናይ ተመዛበልቲ ወገን ኢልናስ፣ ከምዚ እኒአውስ ልኸኣልኹም ሞ ተሃሊኹም ኢለ ቀስ ኢለ እየ በዛ ምስ ኢለ እንኳን ጠራዕ ኢለ ይኹን ከይገሊፀ እየስ ሓንቲ ሰንበት ነይራ ህይወተይ ውሽጢ ከይርስዓ። 15,000 ኣብ 5 ደቂቃ ለይትመልእ ውሽጢ ለኣከብናሉ። ዋ፣ እንታይ እዚ ህዝቢ እዚ? ዕዳጋ የለ ተዓጽዩ፣ ትራንስፖርት የለ ተዓጽዩ፣ ደሞዝ ዘይተለቐቐ፣ ባንኪ ተኸፈተ፣ መብራህቲ የለ። ላብ ዘመነ እኒ እኒ ዝተመለስናሉ እዋንስ ኣብ 5 ደቂቃ ለይትመልእ 15,000 ዝኣክል ክእከበሉ ዝኽእል ቦታ ብሓቂ ብቐሺ ገሊጾምዎ እዮም። ዓንቶ ምንም ብድፍረት ከናግረና ዝኽእል ናይ ቅድም ጠቅላይ ሚኒስትር መለሰ ዝተናገሮ ቃል እዩ። እንኳዕ ናዚ ህዝቢ እዚ ይኾንና ኢኻ ትብል፣ በቃ ካሊእ ምንም ኣይትብሊ። እንኳዕ ካብዚ ተፈጠርና ኢኻ ትብል፣ እንኳዕ ኣብ መዓዲኻ ዝረአ ህዝቢ ለይኾነ ኢኻ ትብል፣ ካሊእ ምንም ትብሎ ነገር የለን። ብሓፈሻ እንኳዕ ትግራዋይ ኮንኩ ትብል። ወምዘኒ ትገብር ፋሲካ፣ ወምዘኒ ትገብር ፋሲካ ተዓጺባ በደመ ክርስቶስ፣ ተዓጺባ በደመ ክርስቶስ። መሰለነ፣ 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 መሰለነ ዘአብርሃም ቤት፣ መሰለነ፣ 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 መሰለነ ዘአብርሃም ቤት፣ ናይ ኣብርሃም ገዛ፣ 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 ናይ ኣብርሃም ገዛ መሲሉና፣ መሲሉና። ሽዳደውዬ፣ ሽዳደው፣ ሽዳደውዬ፣ ሽዳደው። ኣይተ ኣሰፋ ተኣምር ምስ በዓልቲ ቤቶም ልዕሊ 70 80 ሽሕ ወጪ ብምግባር እዚ ተሃድሶ ዝገበርዎ፣ በዓልቲ ቤቶም ተላዒሉ ደስ ክብሎ እቲ ገዛ ምእንቲ። እወ። እግዚኣብሔር ኣምላክ ነዊሕ ዕድመ ጥዕና ይሃበና። ካብ ንስሓ ኣቦኡ እዩ ዝቕበሎ። ኣቦይ ወዲ ማለት እዮም። እግዚኣብሔር ይሃበልና። ጠቕላላ ህዝቢ ክፍለ ከተማ ዓይደር። ትግራይ ጥዕና ቢሮ፣ ትግራይ ጥዕና ቢሮ። መምህር ሙሉ ሃይለ ስላሴ፣ መምህር ሙሉ ሃይለ ስላሴ እዚ ሕዚ ንቅዱስ ጨርቆስ ቤተ ክርስቲያን 30 ሽሕ ቅርሺ ለረከበና ኣብዚ ሰዓት፣ ንዞም ኣቦታትና ለ መጠምጠሚ ጋቢ ናውደ ዓመት ለኸደነና ሙሉ ሃይለ ስላሴ። ናይ ካናዳ መንግስቲ ፕሮጀክት፣ ናይ ካናዳ መንግስቲ ፕሮጀክት። ብጣዕሚ ኢና ነመስግን። ደጊምና ርሑስ በዓል ትንሳኤ ንምነ። እዚ ትንሳኤ ብርሃን እዚ ትንሳኤ ሰላም እውን ሒዙልና ዝመጽእ ይኹነልና። ኣብ ጸበባ ዘሎ ህዝብና ዝወግሐሉ ትንሳኤ ይግበረልና። ኣብ ቤት ትምህርቲ ኮይኖም ፍራሽ ረኺቦም ካብ ክሕጎሱ ኣብ ገዝኦም ኣብ ማእስቲ ዝድቅሱ እዮም ዝመርጹ። ምሳና ኮይኖም ኣብዚ ኣብ ቤት ትምህርቲ ተዓቂቦም ስቡሕ ብዕራይ ካብ ክሕረደሎም ኣብ ገዝኦም ኮይኖም ሽሮ ተዝመስሑ እዮም ዝመርጹ ወገናትና። ማሙቕ ገዝኦም ገዲፎም ዝመጹ እዮም እሞ እንተኾነ ግን ኮይኑ ከምዚ ገርና ኣሕሊፍናዮ ኣለና። ጽባሕ ንግሆ እቲ ኩነታት ተቐይሩ ናብ መረበቶም ክምለሱ ናይ ኩሉ ግዜ ጸሎትና እዩ። እዚ ዝመስል ተግባር ዝገብር ዘሎ ህዝብና እግዚኣብሔር ኣምላኽ ነዚ ግብሪ እዚ ሪኡ ጸገምና ጸበባና ከሕጽረልና ይኸውን፣ ኣይሰኣኖን። ካብ ወጻኢ ክንደይ ኢኹም እሞ ብባይ መንገዲ እኳ ክንደይ ኢኹም እሞ ብዕራይ ግዘአልና ዝበልኩምኒ፣ ክንደይ ኢኹም ናተይ ምኽሪ ተቐቢልኩም ናብ ካሊእ ሓሳብ ዝቐየርኩሞ? ካብ ሓደ ሰብ ጥራሕ ኣርባዕተ ሓሙሽተ ብዕራይ እዮም ተሰዲዶምና። ንሕና እውን እናሸጥና ንኻሊእ ኣውዒልናዮ፣ ዝግብኦ ከዓ ኣስርናዮ። ካብቲ ተፈናቓላይ ወፂና እውን ኣብ መቐለ ዝነብር ህዝብና እውን በዓል ዓመቱ ክኾነሉ፣ ካብኡ ወፂና እውን እቲ ህዝቢ ነባራይ እውን ሓገዝ ኣብ ምግባር ኢና ውዒልና። ደስ ዝብል ትንሳኤ ብርሃን እዩ ውዒሉ። ቀጻሊ ሰሙን እውን ናይ ሙስሊም ኣሕዋትና ዒድ በዓል ይጽበየና ኣሎ ቅድሚና። እሱ እውን ከምዚ ጌርና ኣድምቕ ኣቢልና ክነሕልፎ ኢና። ሎማዓንቲ ጥራሕ እያ ናትና፣ ጽባሕ ከዓ ናይ ኣምላኽ ስለ ዝኾነት ክስካብ ቀጻሊ ሰሙን ዕድመ ይሃበና እሞ ናይ ሙስሊም ኣሕዋትና ኣከባብራ በዓል እውን ክነቕርበልኩም ኢና። እንተ ናይ ሎማዓንቲ ኣብ ከተማ መቐለ ዝተገበረ ኣከባብራ በዓል ትንሳኤ ግን ኣዝዩ ዝገርም፣ ሃይማኖት ዘይፈሊ፣ ደስ ዝብል ሕውነትን ፍቕርን ዝሰበኸ በዓል እዩ ነይሩ። ህዝቢ ከተማ መቐለ፣ ኣብ ወፃኢ ዘለኹም፣ ኣዲስ ኣበባ ዘለኹም፣ ኩለኹም ኣብዚ ናትና ስራሕ ትሳተፉ ዘለኹም ኣሕዋትና፣ ሃይማኖት፣ ዘርኢ፣ ፆታ ከይፈለኹም ኣብ ጎንና ዘለኹም ወገናትና፣ ርሑስ በዓል ትንሳኤ ክኾነልኩም ደጊምና ንምነ። የቐንየልና። ቀጻሊ ብኻሊእ ዛዕባ ክንራኸብ ኢና። ክሻብ ሽዑ ሰላም ቅንያት።